هي نسخة بروتون سبستانتيف سلام حجي بزعبا سبستانتيف كنت زاربينا سوخان تايو سم ويا اسمات مالتي بقانقا شودن سبستانتيف ديدن ستوشتا اود كلاسن زوم سبستانتيف نبلوم حجي انتايم كابتوم اود كلاسر نبلوم ناي شودن مولو حسابات قومولنا زخولو مالتيو كم بعل object adjective verb adverb ازي انتايو تزعبي ويدما تزبازح قطر زلوي مالتيو Det är någonting som man kan sätta en eller ett framför. Så kan ta ju substantiv نبلو ويدما اسم نبلو أقدميهم en ويدما ett كنا قمت لهم نخيل مالتي. For example en man حدا سبعي سميزي انت له بقدميو en له ett bord زخات أولايو بقدميو انت له ett له مالتي. ስለዚህ ተማስማት እንታም et له بقدميو ويدما en له مالتي. ሕጂ ሕጊ የብሉን እዚ ኤን ክወስድ ኣለዎ እዚ ከዓ ኤት ክወስድ ኣለዎ ኢሉ ዝነግረና ዝኾነ ሕጊ የለን እንታይ አይና ኣጽኒዕና ጥራይና ክንፈልጦ ንኽእል ማለት እዩ ሓደ ነገር ግን እንታይ እዩ ኣስታት 80 ሚእታዊት ዝኣኽሉ ኣስማት ናይ ሽወደን ኤን ክወስዱ ከለዉ እቶም ዝተረፉ ኣስታት 20 ሚእታዊት ድማ ኤት ይወስዱ ማለት እዩ Den kallas också nomen እዚ ከ እንታይ ማለት እዩ ኣብ ገሊኡ ናይ ግራማቲክ መጽሓፍቲ ከይንደናገር ምእንታን ኖመን እንተጸኒሕና ወላ ሓንቲ ፍልል የብሉን ሱብስታንቲቭ ማለት እዩ ኖመን ማለት ከዓ ብላቲን ናምን ማለት እዩ ስለዚ ሱብስታንቲቭ ማለት ኖመን ማለት እዩ ኖመን ማለት ከዓ ሱብስታንቲቭ ማለት እዩ for example en stool ሓንቲ ኩርሲ እዚ ሽም እዩ ett bord እዚ እውን ከምኡ ሽም እዩ ማለት እዩ Det kan vara konkreta eller abstrakta substantiv እዚ ከዓ እንታይ እዩ ኣስማት ናይ ሽወደን ኩሉ ግዜ ኮንክሬታ ወይ ድማ ኣብስትራክታ ኢልና ንኸፍሎም ኣብ ክልተ ማለት እዩ እንታይ ማለት እዩ እንታይ ትፈልሉ ኢና ኮንክሬታ substantive ክንብል ከለና እዚኦም ኣስማት መፀውዒ ናይ ዝተፈላለዩ ነገራት ኮይኖም ክንሕዞም ንኽእል ክንርእዮም ንኽእል ክንድህስሶም ንኽእል ማለት እዩ ኣብቲ ግብራዊ ዓለም ዘለው ኣብስትራክታ እንተኮይኑ ከዓኒ ብውሽጢ ሓሳባትና ጥራይ ዘለው ክንሕዞም ኣይንኽእል ኢና ክንሪኦም ከዓ ኣይንኽእልን ኢና ማለት እዩ ኣብነታት እንተዛሪእና ኤምፔን ሓንቲ ቢሮ ክንርያ ንኽእል ክንሕዛ ንኽእል ማለት እዩ ኤን ኮፕ ሓንቲ ኩባያ እውን ከምኡ ክንርያ ንኽእል ክንሕዛ ንኽእል ኤት ትሬድ ሓንቲ ገረብ ክንርያ ንኽእል ኢና ኤት ቡድ ሓንቲ ጣውላ እውን ከምኡ ማለት እዩ ክንርያ ንኽእል ክንሕዛ ንኽእል ማለት እዩ ናይ ኣብስትራክታ እንተዛሪእና ከዓኒ ኤን ሻርሌክ እዚ ፍቕሪ ስም ማለት እዩ መፀውዒ ግን ክንሪኦ ኣይንኽእልን ኢና ኣብቲ ግዳማዊ ዓለም ክንሪኦ ንኽእል ኢና ክንድህስሶ ንኽእል ኢና እንታይ ደኣ ብውሽጢ ሓሳባትና ክንፈልጦ ንኽእል ማለት እዩ ወይ ድማ ውሽጢ ሓሳባትና ኣሎ ማለት እዩ ኤን ሉፍት እዚ ኸ ኣየር ከምኡ ኣሎ ኣብቲ ግዳማዊ ዓለም ኣሎ ግን ክንሪኦ ንኽእል ኢና ክንሕዞ ከዓ ኣይንኽእልን ኢና ማለት እዩ ኤን ኡሩ እዚ ኸ ሻቁሎት ኣብ ውሽጢና ዘሎ ስምዒት እዩ እምበር ክንሕዞ ይንኽእል ኢና ኤት ኣርቤት እዚ ከዓ ስራሕ እዚ እውን ከምኡ ውሽጢ ሓሳባትና ኣሎ እምበር ክንሕዞ ይንኽእል ኢና ክንሪኦ ከዓ ይንኽእል ኢና ማለት እዩ ሕጂ እቶም ስብስታንቲቭ ንብሎም ኣስማት ኮንክሬታ ወይ ድማ ኣብስትራክታ እዮም ኮንክሬታ ክንሕዞም ንኽእል ክንሪኦም ንኽእል ክንደስሶም ንኽእል በቶም ሓሙሽተ ስምዒት ህዋሳትና ማለት እዩ ኣብስትራክታ ከዓኒ ክንሕዞም ኣይንኽእልን ኢና ክንደስሶም ኣይንኽእልን ኢና በቶም ሓሙሽተ ስምዒት ህዋሳትና ክንፈልጦም ኣይንኽእል ኢና እንታይ ደኣ ኣብ ውሽጢ ሓሳባትና ኣለዎ ማለት እዩ Substantiv är namn på substantiv gasfihna nreo ሕጂ ሽም እዩ ናይ ምንታይ ሽም እዩ ንርአዮ det är namn på personer till exempel en polis ናይ ሓደ ፖሊስ ሽም መፀውዒ እዩ ናይ ውልቀ ሰባት መፀውዑ ክኸውን ይኽእል ንኣብነት ካሌ ቴድሮስ ኣቤል ክንብል ንኽእል ኢና ማለት እዩ Det kan vara också namn på saker, till exempel ett bord. እዚ ከዓ እንታይ እዩ ናይ ነገራት መፀውዒ እውን ክኸውን ይኽእል እዩ ንኣብነት ett bord ሓንቲ ጣውላ ኣላትና Det är också namn på djur እዚ ከዓ እንታይ እዩ ናይ እንስሳታት መፀውዒ ስም እውን እዩ ንኣብነት en hund ኣለና ከልቢ en kanin ኣለና ሓንቲ ማንቲላ ማለት እዩ Det kan vara också namn på växter
ናይ ኣትክልቲ ኣስማት ወይ ናይ ኣግራብ ኣስማት እውን ክኸውን ይኽእል እዩ ንኣብነት ኤምብሎማ ሓንቲ ፊየራ ኣለና የካምቦራ ኦክሶናምን ፖፕላት ሰር እዚ ከዓ እንታይ እዩ ናይ ቦታታት ሽም መፀውዒ እውን ክኸውን ይኽእል እዩ ወይ ናይ ሃገራት ንኣብነት ስባርየ ኣለና ሽወደን ኣለና ኣብዚ መፀውዒ ሽም ማለት እዩ ወይ ስቶክሆልም ክኸውን ይኽእል ወይ ኤርትራ ክኸውን ይኽእል ወይ ድማ ኣስማራ ክኸውን ይኽእል ዴኦክሶናምን ፖ ኮሌክቲቭ እዚ ከዓ እንታይ እዩ ናይ ሓባር መፀውዒ እውን ክኸውን ይኽእል እዩ ፎር ኤግዛምፕል ኤን ፋሚሊ ኣለና ኣብዚ ሓንቲ ስድራ ዋላ ብዙሓት ኣባላት ዳ ይሃልዋ እምበር ከም ሓደ ግሩፕ ከም ሓንቲ ጉጅለ ጌርና ክንፅውዓ ንኽእል ኢና ፋሚሊ ንኣብነት ኤት ሎግ ኣለና ሓንቲ ጋንታ ከም ሓንቲ ጌርካ ትፅውዓ ግን ብዙሓት ኣባላት ወይ ተፃወቲ ኣለዋ ማለት እዩ ዴኦክሶናምን ፖ ኤምነ እዚ ከዓ እንታይ እዩ ባእታታት ወይ ነገራት ንሓደ ነገር ዘቕሙልና ማለት እዩ ንኣብነት ጊልድ ኣለና ወርቂ ወርቂ ብምንታይ ዝተባህለ ኤምነ ዝተሰርሐ እዩ ብጊልድ ዝተባህለ ኤምነ ሲልቨር ከዓኒ ብሲልቨር ከምኡ ኣለና ማለት እዩ እዚኦም ሕጂ ክሪኦም ዝፀናሕና ኩሎም እንታይ እዮም ኮንክሬታ ሱብስታንቲቭ ንብሎም ማለት እዩ ክንሕዞም ንኽእል ክንሪኦም ንኽእል ክንጭብጦም ንኽእል ኣስማት ማለት እዮም እዞም ሕጂ ንሪኦም ኣብዚ ከዓኒ ኣብስትራክታ ዝበሃሉ ወይ ድማ ብሓሳባትና ጥራይ ዘለዉ ክንሪኦም ዘይንኽእል ክንሕዞም ዘይንኽእል ማለት እዩ ሸንስሉር ንኣብነት ናይ ስምዒታት ስም ክኸውን ይኽእል እዩ ሻርሌክ ፍቕሪ ሕጂ እንታይ እዩ ብውሽጥና ዘሎ ስምዒት እምበር ክንሕዞ ይንኽእል ኢና ማለት እዩ ዴካምቦራ ኦክሶናምን ፖ ኤገንስኮፐር እዚ ከዓ እንታይ እዩ ናይ ባህርያት ወይ ናይ ጠባያት መፀውዒ ሽሙ ክኸውን ይኽእል እዩ ንኣብነት ስቲርካ ኣለና እዚ እንታይ እዩ ግርትዐ ማለት እዩ ዴካምቦራ ኦክሶናምን ፖ ቲልስቶን እዚ ከዓ እንታይ እዩ ናይ ኩነታት መፀውዒ ስሙ ክኸውን ይኽእል እዩ ሱብስታንቲቭ ኣብነት ትሮት ሄት ኣለና ድኻም እንታይ እዩ መፀውዒ ማለት እዩ ዴካምቦራ ኦክሶናምን ፖ ቲድ ኦፍ ሞት እዚ ከዓ እንታይ እዩ መፀውዒ ስም ናይ ግዘን ናይ መዐቀኒታትን እውን እዩ ንኣብነት ኤንዶግ ኣለና ኣብዚ ሓንቲ መዓልቲ ሞት ከዓኒ ከምኡ መዐቀኒታት ማለት እዩ ንኣብነት ኤንሜተር ወይ ድማ ኤትሺሎ ክንብል ንኽእል ማለት እዩ ሁርሸነርማን ኢየንዶም እዚ እንታይ ማለት እዩ ከመይ ጌርና ክንፈልጦም ንኽእል ሱብስታንቲቭ እዮም ሱብስታንቲቭ ኣይኮኑን ንኣብነት ኣብ ሙሉእ ሓሳብ እንድሕር ተዋሂቡና ወይ ብዝኾነ ብኸመይ ክንረልዮም ንኽእል ወይ ብኸመይ ክንፈልጦም ንኽእል ሱብስታንቲቭ ኣር ኣንቲኛን ኤን ለር ኤት ኡድ እዚ እንታይ እዩ ሱብስታንቲቭ ዝበሃሉ ብኸመይ ክንፈልጦም ንኽእል ወይ ኤን እዮም ዝወስዱ ወይ ከዓኒ ኤት እዮም ዝወስዱ ማለት እዩ ኤን ኡድ ዝበሃሉ ንኣብነት እንተዛሪና ኤን ስቱል ኣለና ሓንቲ ኩርሲ ኣለና ማለት እዩ እዛ ኩርሲ እዚኣ ሕጂ እዚኣ እንታይ ትወስድ ስቱል ሽም እያ መፀውዒት እያ ናይ ሓንቲ ኩርሲ ብቅድሚታ እንታይ ኣለዋ ኤን ኣለዋ ስለዚ ሱብስታንቲቭ ምዃና ንፈልጣ ማለት እዩ ኣብ ናይ ፍሉጥ እንተዝኣ ኮይኑ ከዓ እዚኣ ሕጂ ኤን ስቱል ንዘይፍልጥቲ ኩርሲ ኢና ንዛረብ ዘለና ብዛዕባ ሓንቲ ፍልጥቲ ኩርሲ ንዛረብ ተለና ኮይና ደንስቱለን ንብል እቲኣ ኩርሲ እቲኣ ማለት እዩ ሕጂ ክንሪኦ ኢና ኣብ ዝመፅእ ዘሎ ቪድዮ እንታይ ትፍልልናቱ ግን ሓደ ነገር እንታይ እዩ ኤን እንተደኣ ኮይና እታ ስም ኤን ትወስድ እንተደኣ ኮይና ወላ ኣብቲ ናይ ፍሉጥ ክኸውን ከሎ እውን ደን ኢኻ ትብል ኢኤን ወስድ መወዳእታ ኢኤን ካብ በዚ መወዳእታ ይወስድ ማለት እዩ ቲ ኡድ እንተደኣ ኮይኑ ከዓኒ እዞም ኤት ኡድ ንብሎም ማለት እዩ ኤት ትሬድ ንብል ንኣብነት ትሬድ ገረብ መፀውዒ ሽም እዩ ብቅድሚቱ እንታይ ይወስድ ኤት ትወስድ ስለዚ ሱብስታንቲቭ ምዃኑ ንፈልጦ ምክንያቱ ኤት ኣለዎ እዚኣ ሕጂ ንዘይተፈለጠት ገረብ ማለት እዩ ብዛዕባ ሓንቲ ፍልጥቲ ገረብ ንዛረብ ተለና ኮይና ንኣብነት ብዛዕባ እዚኣ ዴትሬደት ንብል እቲኣ ገረብ እቲኣ ማለት እዩ ሕጂ ኣብ ዝመፅእ ቪድዮ ክንሪአና እዚ ማለት እዩ ግን እንታይ ኣለዎ ዴት ተእትወሉ በዚ በዚ ከዓ ትሬደት ኣለዎ ስለዚ ሱብስታንቲቭ ምዃኑ ትፈልጦ ምክንያቱ ኢቲ ኣለዎ በዚ ከዓ ዴት ኣለዎ ማለት እዩ ሞንጋ ኤንድራስ በይስ ኤፍተር ኣንቶል እዚ ከዓ እንታይ እዩ ብዙሓት ካብዞም ሱብስታንቲቭ ንብሎም ወይ ኣስማት ይቀያየሩ እዮም ኣብቲ ኣደማምፅኦም ማለት እዩ ሕጂ ንኣብነት ኤንስቱል ኢልና ብዙሓት ንብዙሓት ኮራሲ ክንብል ከለና ስቱል ኣይኮናን እንታይ ዳ ስቱላር ኢና ክንሪአና ቀሲልና ስለዚ ብመጠን ብዙሖም ኣንቶል ማለት ብዝሒ ማለት እዩ ብመጠን ብዙሖም ኣብቲ ኣደማምፅኦም ኣብቲ ፊደላት ከዓኒ ይፈላለዩ እዮም ማለት እዩ ቪኺለር ፖ ሲንጉላር ኦክ ፕሉራል እዚ ከዓ እንታይ እዩ እንታይ ኢልና ክንፈልዮም ንኽእል ኢና እዞም ሱብስታንቲቭ ከዓኒ
ሲንጉላር ንጹል ወይ ድማ ፕሉራል ከዓኒ ድርብ ማለት እዩ ሲንጉላር እንተሪኢና ኤን ውድ ወይ ድማ ኤት ውድ እዚኦም ሲንጉላር ይበሃሉ ማለት ንፅል ዝነገሩና ማለት እዚኦም ፕሉራል እንተኮይኑ ከዓኒ ንብዙሓት ማለት ይስም ከሎ ንብዙሓት ስለዚ ፍሌራ ንብል ወይ ድማ ሞንጋ ንብል ማለት እዩ እዚ ፍሌራ ንክቁፀር ዘይክእል ንብዙሓት ከሎ ክንቆፅሮም ዝኽእል ንኽእል ሞንጋ እንተኮይኑ ከዓኒ ክንቆፅሮም ንኽእል ማለት እዩ ሲንጉላር እንታይ ኢልና ንባዕሉ ኣብ ክልተ ይኽፈል ኤን ውድ ኤት ውድ ይበሃሉ ማለት እዩ ኣብነት እንተሪኢና ኤን ፔና ንብል ሓንቲ ቢሮ ኤን ስቱል ሓንቲ ኩርሲ ኤን ማን ሓደ ሰብኣይ ኤን ካት ሓንቲ ድሙ ኤን ክሎካ ሓንቲ ሰዓት ኤን ክላስ ካለና እዚ ክፍለ ግዜ ማለት እዩ ናይ ኤት ውድ እንተዳሪእና ሲንጉላር ኮይኖም ናይ ንፅል መፀውዒ ኤት ውድ እንተኮይኖም ኤት ፈንስተር ኣለና ሓንቲ ፌንስትራ ኤት ቦን ሓደ ህፃን ወይ ሓደ ቆልዓ ማለት እዩ ኣብዚ ሕጂ ክንጥንቀቆ ዘለና ኤት ባርን ኣይኮንና ንብል አርኤን እንተዳ ኣሎ ኮይኑ ን ኢልና ነንብቦ ብሓንሳብ ን ኢልና ነንብቦ ስለዚ ኤት ቦን ኢና ንብል ኤት ባርን ኣይንብል ኢና ኤት ቡድ እዚ እውን ከምኡ ኤት ቦርድ ኣይኮንና ንብል እንታይ ዳ አርዲ እንተዳ ኣሎ ኮይኑ ድ ኢልና ነንብቦ ማለት እዩ ኤት ቶክ እዚ ከዓ እንታይ እዩ ናሕሲ ናይ ልዕሊ ገዛ ዘሎ ማለት እዩ ኤት ጎልቭ እዚ ከዓ መሬት ኤት ክላስ ሩም እዚ ከዓ ሓንቲ ክፍሊ ማለት እዩ እዚን እዚን ከይተሓወሰና ምንታን ኤን ክላስ ማለት ክፍለ ግዜ ክኸውን ይኽእል እዩ ወይ ከዓኒ ደረጃ ናይ ሕብረተሰብ ክኸውን ይኽእል እዩ ኤት ክላስ ሩም እንተኢልና ግን ንኣብነት ሓንቲ ቤት ትምህርቲ ብዙሕ ክፍልታት ኣለዋ ሕጂ እታ ሓንቲ ካብኣ ኤት ክላስ ሩም ትበሃል እታ ተምሃሮ ኮፍ ዝብላ ወይ ድማ እቲ መምህር ዝምህረላ ቦታ ማለት እዩ ሕጂ እዚኦም እንታይ እዮም ሲንጉላር ኢልናዮም ሲንጉላር ከዓኒ ኤን ውድ ኤት ውድ ኣለውና ማለት እዩ ኣብ ፕሉራል ድሕሪ መፂና ኤን ፔና ዝነበረ ፍሌራ ፔን ኑር ንብል ማለት እዩ ኤት ፈንስተር ዝነበረ ከዓኒ ፍሌራ ፈንስተር ንብል ማለት እዩ ኤን ስቱል ክነባዝሖ ከለና ፍሌራ ስቱላር ንብል ኤት ቦን ዝነበረ ከዓ ፍሌራ ቦን ንብል ማለት እዩ ኤን ማን ክነባዝሖ ከለና ፍሌራ ሜን ንብል ኤት ቡድ ከዓኒ ፍሌራ ቡድ ንብል ማለት እዩ ኤን ካት ዝነበረ ከዓኒ ፍሌራ ካተር ንብል ኤት ቶክ ዝነበረ ከዓኒ ፍሌራ ቶክ ንብል ማለት እዩ ኤን ክሎካ ክነባዝሖ ከለና ፍሌራ ክሎኮር ንብል ኤት ጎልቭ ዝነበረ ከዓኒ ፍሌራ ጎልቭ ንብል ኤን ክላስ ክነባዝሖ ከለና ፍሌራ ክላሰር ንብል ኤት ክላስ ሩም ከዓኒ ፍሌራ ክላስ ሩም ንብል ማለት እዩ ሕጂ ኣብዚ ክንሪኦ ከለና እንታይ ኣለና ፔኑር ስቱላር ገለገለ ንብል ኣለና ማለት እዩ ሕጂ ተፈላለየ ዓይነት ከነባዝሖ ከለና እቲ ቦይስ ወይ ድማ ኤንድራስ ዝበልናዮ ዓንተበይ እዚ ማለት እዩ ሕጂ ኣብዚ ኡኣር ወስድ ኣብዚ ኦኣር ወስድ ኣሎ ተፈላለየ መባዝሒ ኣለዎ ገሊኡ ከዓ ከም ዘለዎ ይኸውን ኣሎ ኣብዚ መጪ ዘሎ ቪድዮ ክንሪአና እንታይ ምዃኑ ተፈልዩ ናቱ ማለት እዩ ሕጂ እዚኣ ግን እንታይ እዮም ብዛዕባ ሰብስታንቲቭ ኣብ ክልተ ከም ዝኽፈሉ ኮንክሬት ኣብስትራክታት እንደገና ከዓኒ ብመጠን ብዙሖም ከዓኒ ኣብ ክልተ ይኽፈሉ ማለት እዩ ሲንጉላር ንብሎም ወይ ድማ ፕሉራል እቶም ሲንጉላር ከዓኒ ኣብ ክልተ ይኽፈሉ ኤን ውድ ወይ ድማ ኤት ውድ ክኾኑ ኣለዎም ኣብ ፕሉራል ክኸውን ከሎ ከዓኒ እዞም ኤን ኤት ዝነበሩ ይጠፍኡ እዮም ማለት እዩ እዚኦም የለውን ኣብ ሲንጉላር እንተኮይኑ ኤን ፔና እንተኢልካ ኣብዚ ኤን ፔኑር ወይ ድማ ገለ ኣይትብል ኢኻ እንታይ ዳ ይጠፍእ እቲ ኤን ኤት ዝነበረ ማለት እዩ ንሎም መዓልቲ ዝበልክዎ ቪድዮ ወይ ድማ እዚ ነይሩ ኣብ ዝመፅእ ብካልእ ቪድዮ ስጋብ ንራኸብ ሰላም